ዓለም ለኸ መዓልቲ ደቂ ኣንስትዮ በብርኪ ክልል ትግራይ ንመበል 50 ግዜ ሰራሕተኛታት ቢሮ ማይን ኢነርጂን ዕዱማት ኣጋይሽን ኣብ ዝተረኸብሉ ማርች 8 ንኹለመዳያዊ ሕቤትን ተጠቃምነትን ደቂ ኣንስትዮ ብዝብል መሪሕ ሓሳብ ተኸቢሩ። ኣብዚ መድረኽ ዝተረኸቡ ሓላፊ ቢሮ ማይን ኢነርጂን ትግራይ ኣይተ ተኽላይ ገረመድህን ደቂ ኣንስትዮ ትግራይ ንህዝበን ማዕረት ተጠቃምነት ደቂ ኣንስትዮን ብምቅላስ ግዲአን ኣበርኪተን እየን። ከም ቢሮ ድማ ሰራሕተኛታት ደቂ ኣንስትዮ ቢሮ ማይን ኢነርጂን ብምትሕብባር ኣካል ጉድኣት ደቂ ኣንስትዮ ብምሕሓብን ብምድጋፍን ብዝገበርኦ ዘለዋ ድጋፍ ብምንኣድ ኣጠናኺረን ክቕፅላ ኣለወን ኢሎም። ያው ከም ደቂ ኣንስትዮ ኣብዚ ዘሎ እንኮይነን ዘኽብራሉ በዓል ምስ ምዃኑ ተኣሳሲሩ ኣብ ቢሮና ዘለኽን ደቂ ኣንስትዮ እውን ነዚ በዓል እዚስ ከም በዓልና ኢልክን ሓሲብክን ያው ጉዳይ ናይ ደቂ ኣንስትዮና ናይ በዓልትና እዩ ኢልክን ሓሲብክን ከምዚ መሰለ ድሙቕ ዝኾነ መንገዲ ንኽተውዕሎ ስለ ዝኽኣልክን ብሽመይ ይኹን ብሽምቲ ቢሮ ከመስክነክን እየ ዝደሊ ምስ ናይ ደቂ ኣንስትዮ ዝተኣሳሰሩ ከመይ ጌርና እንተውዕልናዮ እንታይ ተገበርና ልብል ካብ ቢሮና ወፂአን እውን ብፍላይ ምስ ጉድኣት ዝበፅሐን ደቂ ኣንስትዮ ምስ ጀኖሳይዳዊ ኩናት ዘጋጠመና ከም ቢሮና ከም ደቂ ኣንስትዮ እንታይ ሓገዝ ላገበርና ክንሰርሕ ኣለና ልብል ኮሚትመንት እውን ወሲደን ያው ርኡይ ዝኾነ ስራሕ ላሰርሓ ዝመፃ ምስ ምዃነን ተኣሳሲሩ ከምዚኦም ዝመሰሉ ኮሚትመንት ምውሳድ ዓብዪ ዓቕሚ እዩ። እቲ ምትሕብባር ማለት እውን ንሱ እዩ ክኾን ዝኽእል እሞ ኣነ ነዚ ከም ዝመሰለ ተወገስኽን ኣጠናኺርክን ክትከድኦ ኣለክን ኢለ ይለኣምን። ብተወሳኺ ናይቲ ቢሮ ጥምረት ደቂ ኣንስትዮ ኣባል ዝኾና ወይዘሮ ትርሓስ ስራፊኤል ኣብ ዘቕረቦ ፀብጻብ ተሳትፎን ተጠቃምነትን ብምርጋፅ ኣብ ቀረብ መስተ ማይን መስኖን ኢነርጂን ስራሕ ተሳትፎን ብምሕያል ጉድኣት ኣካል ተጋደልቲ ብምሕሓብን ብምድጋፍን ዝተጀመረ ስራሕቲ ተጠናኺሩ ከም ዝቕፅልን ደገፍ ዝገበሩ ኣካላት ድማ ድጋፎም ከጠናኽሩን ፀዊዐን። ማርች 8 ዓለም ለኸ መዓልቲ ደቂ ኣንስትዮ ብሃገርና ደረጃ ንመበል 50 ከምኡውን بعلم درجان مبل 115 እናተኸበረ ዝርከብ ያው ተጠቃምነት ኩለ መዳይ ተጠቃምነትን ተሳትፎን ደቂ ኣንስትዮ ይረጋገጽ ብዝብል ኣብ ዝተፈላለዩ ከምኡውን ኣብ ዓለም ይኹን ኣብ ሃገርና ናይ ባዕሉ ዝኾነ መሪሕ ሓሳብ ንሓዘ ዝግለጽ እዩ። ቅድም ክብል ካብ 19 ሕጂ ጥራይት የኾነት ንመበል 50 ዓመት እናኽብሮ ዘለና መዓልቲ ደቂ ኣንስትዮ ካብ ቀደም 1968 ኣብቲ ናይ ድሕሪ ብረታዊ ቃልሲ ደቂ ኣንስትዮ ጀሚሩ بوحدات تجادلتي دك أنستيو استجمرة اسكاحزون نمبل 5 عمت أغطير زلو نمعرنة دك أنستيو إرجاجات كم أول نمعر سراح معركة فليتي كفل ديمقراطياون سواون مسألاتي كاورو زبل مريحش أروحن دحزة تساتفون تتكاملة دك أنستيو نمرجاجات تنكر ودابن أتانا خيرا زغط لالو سراحتيو كأنستيو تصرح سراحتي عم حبها قدات كينات تجادلتنا كمون أو جعان سوات تجادلتنا كمو كالتون أو إيكونومست تجمع وجناتنا انتهينا نصرح نازل حتصيروا كغرق مكرية. أبيرو ماين إنرجين متحابري جوجل سرعة صوتها زخنا ويزر رشان على حنم توسخين. أزي بدرجة خلل مبل 50 جزء إن خبر زلنا بعل معلت دك أنستيو مارتش 8 تتكاملنتن تساتفون دك أنستيو عم مستمعين مصنون بروجكتات عم مريت وريدن تساتفتن معرة تتكامتن زجبر مدرخ كم زخنة تزاربن حد سيكتور تتكاملنتن تساتفنتن دك أنستيو تلبلين كبوليسي ما يزجمر أفتا أواجات برنامجات بروجكتات زي كله دهساس يجبر استراتيجي تلمي دهساس يجبر أمريتك بتي وضع زلوا أواجات ممرحتات دمبتات أمريتك وريدو ده زبل أو عمتاوي تلمن أو عمتاوي فتاة زمان كيدو شك يجبر بزي مسرات تقدمي نايسرات صوتا زي مهلاو جندر بلايندي ولو خابزيت حنان تخالعي ناي سرعة صوتا جنزاوي مهلاو جندر أويرنس يولو اتصالساي نقول داي سرعة صوتا تخرط مهاب جندر سنسيتيف يولو